ኣብዛ እንነብረሉ ዓለም ወዲ ሰብ ገበኑ ፈጺሙ ብቤት ፍርዲ ገበኑ ተራእዩ ብመርትዖታትን መሰኻኽርን ተሰንዩ ቅኑዕን ግቡእን ፍርዲ ክቕበል ንቡር እዩ። እዚ ናይ ሎሚ ሒዘልኩም መጺአ ዘለኹ ዛንታ ግን ፍልይ ዝበለ እዩ። ካብ ሕጊ ወጻኢ ሕማቕ ዘዊርካ ብምባል ንፖሊስ ዝተቐትለን ከምኡ ድማ ክዕምጸኒ ከሎ ብሕልመይ ርእየዮ ብምባል 48 ዓመት ክእሰር ዝተፈርደ ሰብ ከም ዘሎስ ትፈልጡ ዶ? እሞ ኸኣ ኣብታ ዴሞክራስን ማዕረ መሰላትን እኣምን እየ እትብል ሃገረ ኣሜሪካ። ታየር ኒኮልስ ዝተባህለ ወዲ 29 ዓመት ጸሊም ኣሜሪካዊ ሓደገኛ ብዝኾነ ኣገባብ ማኪና ዘዊርካ ብዝብል ክሲ ከም እትርእይዎ ዘለኹም ብኣዝዩ ዘስካሕክሕ ማህረምቲ ኣብ ሕክምና ድሕሪ ምእታው ድሕሪ ሰለስተ መዓልቲ ብ10 ጥሪ ህይወቱ ሓለፈት። ኣብዚ ግዜ እዚ ኣብ ሞት ኒኮልስ ኢድ ነይርዎም ዝተባህሉ ሓሙሽተ ኣባላት ፖሊስ ካብ ስራሕ ተባሪሮም ኣለዉ። ካብቲ መርመራ ሬሳ ውጽኢት ከም ዘመልክቶ ድማ ኒኮልስ ቅድሚ ምማቱ ብኸቢድ ከም ዝተሃርመን ከም ዝተጎድአን ይሕብር። ጸብጻባት ከም ዝሕብርዎ ጠንቂ ሞት ኒኮልስ ብጎነጽ ክሳዱ ብምስባሩን ብምፍሳስ ደም ድማ ልቡ ምቁራጻን ዘኸተሎ ከም ዝነበረ ሓኪሙ ገሊጹ። ብፖሊስ እታ ከተማ ኣብ ዝተዘርግሐ ቪድዮ እውን ትንፋስ ሓጺርኒ ክብል ዝተሰምዐ ኒኮልስ ኣብ ሆስፒታል ተዓቂቡ ድሕሪ ምጽናሕ ድሕሪ ሰለስተ መዓልቲ ሞይቱ። ኣደ ኒኮልስ እውን ኣብ ዝገበረቶ ቃለ መሕትት ኣብቲ ዝወጸ ቪድዮ ኒኮልስ ወደይ ማማ ማማ በጃኺ ምጽኒ እንዳበለ ክጸዓር ምስ ረኣኽዎ ንብዓተይ ክቆጻጸር ኣይከኣልኩን። ወደይ ኣብነት ናይቲ ኣብ ኣሜሪካ ዘለና ዓሌታዊ ኣተሓሕዛ ክኸውን ኣይተጸበኹን። ስለዚ እዞም ኣብዚ ቅትለት ዝተሳተፉ ኩሎም ብቕትለት ክቕጽዑ ኣለዎም ኢላ። ቅትለት ንጹሃት ሰባት ብፍላይ ድማ ጸለምቲ ኣብ ኣሜሪካ ሓድሽ ነገር ኣይኮነን። ኣብ 25 ጉንበት 2020 ብተመሳሳሊ ኣገባብ ዝተቐትለ ጆርጅ ፍሎይድ ኣብ ኣሜሪካን ካብ ኣሜሪካ ወጻኢ ዘለዋን ሃገራትን ዓቢ ተቓውሞ ከም ዘልዓለ ናይ ቀረባ ተዘክሮ እዩ። ከም ካልኣይቲ ኣርእስቲ ሒዘልኩም መጺአ ዘለኹ ድማ ከምቲ ኣብ መእተዊ መደበይ ዝገለጽክዎ ክዕምጸኒ ከሎ ብሕልመይ ተራእዩኒ ብምባል 48 ዓመት ክእሰር ዝፈረደቶ ሞሰስ ዝበሃል ጸሊም ኣሜሪካዊ ክኸውን እዩ። ናብኣ ክወስደኩም። ኣብ 1987 ዓመተ ምህረት እዩ ነይሩ። ሓደ ምሸት ሓንቲ ጓል ምስ ሰለስተ ኣወዳት ክትሰቲ ወጺኣ ነበረት። መደባቶም ወዲኦም ምስቶም ምስኣ ዘምሰዩ ሰናይ ለይቲ ድሕሪ ምባል ነናብ ኣንፈት ገዝኦም ኣምርሑ። ብብዝሒ መስተ ነብሳ ክትቆጻጸር ዘይከኣለት እታ ጓል ብደርገፍገፍ ናብ ቤታ ምስ በጽሐት ግን ብጎነጽ ዝተሓወሶ ተዓመጸት። ብሰንኪ እቲ ጎነጽ ድማ ኣዕጽምቲ ገጻ ተሰይሩ ሓንቲ ዓይና እውን ምርኣይ ስኢና ነበረት። እቲ ዓመጽ ዘጋጠመሉ ክፍሊ ኣዝዩ ጸልማት ብምንባሩ እታ ግዳይ ኣብቲ መጀመርታ ንፖሊስ ዘጥቅዓ ሰብ ንምልላይ ከጸግማ ምዃኑ ሓበረት። ድሕሪኡ ድማ ጃክሰን ዝበሃል ሓደ ካብቶም ኣብታ ለይቲ ምስኣ ዘምሰዩ ሰለስተ ሰባት ምዃኑ ገለጸት። ድሕሪ ሓደ መዓልትን ፈረቓን ድማ እቲ መጥቃዕቲ ዝፈጸመ ሰብ ጎረቤታ ሙሴ ምዃኑ ብሕልሚ ከም ዝመጸላ ገሊጻ። ኣብቲ እዋን ናይቲ ዓመጽ DNA ዝሓዘ መርመራ ተኣኪቡ እኳ እንተነበረ፣ በቲ ኣብቲ ግዜ ዝነበረ ቤት ጽሕፈት ፖሊስ ግን ፈጺሙ ኣይተፈተነን። ሓደ ካብ ጠበቓታት ሙሴ ኣብ ዝሃቦ መግለጺ፣ እታ ግዳይ ናብ ቤት ፍርዲ መጺኣ ኣብ ሕልማ ብዝመጻላ መሰረት ኣብ ቤት ፍርዲ ኣለለዮ ኢላ። ኣብቲ ቦታ ዓመጽ ዝተረኽበ ደም እውን ምስ ናይ ሙሴ ዝመሳሰል ኣይኮነን። ካልእ መርትዖ ወይ ምስክር ኣይነበረን። ቤት ፍርዲ ደንቨር ግን ንዘረባ ሙሴን ጠበቓታቱን ዕሽሽ ብምባል 48 ዓመት ጽኑዕ ማእሰርቲ ፈረዶ። ሙሴ ድማ ናይ ቤት ማእሰርቲ ግዜኡ ከሕልፎ ጀመረ። ኣብ መፋርቕ 90ታት ኢኖሰንስ ፕሮጀክት ዝተባህለ ነቶም ብሓሶት ዝተኸሰሱ ሰባት ንምጽራይ ዝሰርሕ ሃገራዊ ትካል ንክሲ ሙሴ ክከታተሎ ጀመረ። ነቲ ናይ ዓመጽ ፍጻሜ ድማ ንምፍታን ትእዛዝ ቤት ፍርዲ ተዋህቦ። ድሕሪ እቲ ትእዛዝ፣ እቲ ዘይተፈተነ ናይ ዓመጽ ኤቪደንስ ንምርመራ ክመጽእ ንፖሊስ ደንቨር ምስ ሓተቱ፣ ካብ መኽዘን እቲ መደበር ፖሊስ ከም ዝጠፍአን ክሳብ ሕጂ ድማ ክረኽብዎ ከም ዘይከኣሉን ፖሊስ ገሊጾም። እቲ ብፖሊስ ናይቲ ከተማ ዝተገብረ ምጥፍፋእ ንሙሴ ብገለ መልክዑ ተስፋ ኣቑረጾ። ብጀካ ንጽህንኡ ዓቂቡ ንሓቂ ብተስፋ ብምጽባይ ካልእ ኣማራጺ ዘይነበሮ ሙሴ፣ ኣብ 2013 ካብቶም ኣብታ ለይቲ ምስታ ግዳይ ዓመጽ ዝሰትዩ ዝነበሩ ሰለስተ ሰባት ደብዳቤ መጾ። በቲ ኣብ 1992 ንሓንቲ ኣደ ምስ ጓላ ብምዕማጽ ኣብ ቤት ማእሰርቲ ዝነበረ ጃክሰን፣ ገባሪ እቲ ገበን ንሱ ምዃኑ ካብቲ ኣብቲ 1987 ዝተፈጸመ ገበን ኣብታ ለይቲ ምስታ ግዳይ ጾታዊ ርክብ ከም ዝፈጸሙ፣ እንተኾነ ግን ብስምምዕ ዝተፈጸመ ምዃኑ ኣብቲ ደብዳቤ ጸሓፈ። ዋላ እኳ ጃክሰን በቲ ዝገበሮ ተተናዘዘ፣ ቤት ጽሕፈት ዓቃቢ ሕጊ እቲ ከተማ ግን ነቲ ጉዳይ ዳግማይ ክምርምሮ ኣይደለየን። ካብቲ ግዜ እቲ ጀሚሮም በቲ ካብ ጃክሰን ዝመጸ ደብዳቤ ንሙሴ ዳግማይ መርመራ ክግበረሉ ዝተማገቱ ጠበቓን ስድራ ቤትን ሙሴ፣ ድሕሪ 2 ዓመት ዳኛ ናይቲ ኣብቲ ግዜ ዝነበረ ነቲ ኣብ ልዕሊኡ ዝተገብረ ክሲ ድሕሪ ምድምሳስ፣ ኣብ 2015 ካብቲ ናይ 48 ዓመታት ማእሰርቲ ፍርዱ ን28 ዓመታት ድሕሪ ምፍጻሙ ሙሴ ብዋሕስ ተፈትሐ። ኣብዚ ግዜ እዚ ስድራ ቤት ሙሴ ኣብ ልዕሊ ቤት ፍርዲ ደንቨር ክሲ ብምምስራት ካሕሳ ይሓቱ ኣለዉ። ናይ ሎሚ ዘዳለኹዎ መደብ እዚ እዩ ነይሩ። ነዚ ቻነል ሓደሽቲ ዝኾንኩም ሰባት ሳብስክራይብ ብምግባር ኣባላት ኩኑ። ኣብ ዝቕጽል ግዜ ብኻልእ መደብ ክሳዕ ንራኸብ፣ ኣብ ዘዘለናዮ ሰላም ይኹነልና።